ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ እውን ሓንቲ ንኹልና ትምህረናን ተንቅሓናን ኣተሓሳስባና ተስፍሓናን እያ ዝበልክዋ ኣርእስቲ፣ ነዚ ህልው ኩነታት ድማ ክትሕግዘናን ኣብዚ ግዜ እዚ እውን ደገፍ ክትኮነና ትኽእል እያ ዝበልክዋ ኣርእስቲ ሒዘ ቀሪበ ዘለኹ። ሎሚ ንሪኣ ኣርእስቲ እምበኣር ንኹልና ኣብ ኩሉ ጽላት ናይ ሕብረተሰብና ዘለና ክትሕግዝ ትኽእል እያ ኢለ ሓሲበያ። ንሳ ድማ ኣብ ፖለቲካ ጸላኢ ማለት እንታይ ማለት እዩ ክንርኢ ኢና። ወይ ድማ ፖለቲካዊ ጸላኢኻ ማለት ትርጉሙ እንታይ ምዃኑ ክንርኢ ኢና። ምኽንያቱ ከም ግለሰብ ጸላኢኻ ማለት እንታይ ማለት፣ ዴፊኒሽን ወይ ከዓ እቲ ትርጉም ናይ ጸላኢ ኣብ ግልና ንጥቀመሉን ኣብ ፖለቲካ ንጥቀመሉን ሓደ ከም ዘይኮነ እየ ከብርሃልኩም ክፍትን። እዛ ቪድዮ ክሳብ መወዳእታ ተሰሚዕኩማ ብዙሕ ንዓኹም ዝሕግዝ፣ ንኹልና ክሕግዝ ዝኽእል ምኽሪ ወይ መተሓሳሰቢ ክትረኽቡ ትኽእሉ ኢኹም እየ ዝብል። ሰናይ ምክትታል ይግበረልኩም። So መጀመርያ ኣብ ፖለቲካ ቀዋሚ ጸላኢ ዝበሃል የለን። ኣስተውዕሉላ እዛ ዘረባ። ኣብ ፖለቲካዊ ጉዕዞ ወይ ኣብ ፖለቲካዊ ኣካይዳ ናይ ሓዋሩ ጸላኢ ዝበሃል የለን። እንታይ ማለት እዩ እዚ? ናይ ሎሚ ጸላኢኻ ጽባሕ መሻርኽትኻ ክኸውን ይኽእል እዩ። እዚ ነገር ሕጂ ክንዛረብ ከለና ምናልባት ከይርድኣና ይኽእል እዩ። ሓደ ጭቡጥ ኣብነት ክንበኩም። ኣብ ፖለቲካ ናይ ኤርትራ ዝለዓለ ተራ ዝተጻወተ ሰብ እንተሎ ኢሳያስ ኣፈወርቂ እዩ። እዛ ሕጂ ዝበልኳ ከም ኢሳያስ ዝጥቀመላ ሰብ ግን የለን። ኣብነት ንውሰድ። ኢሳያስ ኣብ ዝተፈላለየ ኩነታት ናይ ፖለቲካ ናይ ኤርትራ ዝተፈላለዩ ጸላእቲ ነይሮሞ። ምስ ኩሎም ድማ ጽቡቕ ዝኾነ ዝምድና መስሪቱ ክሰርሕ ከም ዝኸኣለ ጽቡቕ ጌርና ኢና ንፈልጥ። ስለዚ እዛ ንዛረበላ ዘለና ኢሳያስ ካብ ቀደም ዝፈልጣ፣ ብተደጋጋሚ ዝጥቀመላ፣ ዝበዝሐ ህዝቢ ኤርትራ ግን በቲ ናይ ኢሳያስ ዝገብሮ ፕሮፓጋንዳ ተታሊሉ፣ ኢሳያስ ክዕረቕ ከሎ ዘይዕረቕ፣ ኢሳያስ ክቕየር ከሎ ዘይቅየር ደረቕ ኮይኑ ይኸይድ ማለት እዩ። ንኣብነት ኢሳያስ ምስ ሱዳን ኩሉ ግዜ ውላዕ ጥፍእ ዝኾነ ዝምድና ኣለዎ። ስለምንታይ? ምስ ረብሕኡ ስለ ዝኸይድ። ኣብታ ንዑ ትጥዕሞ ምስኦም ዝምድና ይገብር፣ ኣብታ ዘይትጥዕሞ ድማ ምስኦም ይበትኽ። ዓቢ መናወራ ናይ ውግን ወረ ውግን እውን ክንደይ ግዜ ተፈኻኺረን እየን። The same ምስ ኢትዮጵያ ንውሰድ። ምስ ኢትዮጵያ ናይ 30 ዓመት ተቓሊስና ካብ ኢትዮጵያ ኢና ናጽነትና ረኺብና። 91 እንታይ ኣጋጢሙ? 30 ዓመት ከም ዝተቓለስና እውን ኣይተረድኦን ዝበዝሐ ህዝቢ ኤርትራ። ኣነ እኳ ንእሽተይ ነይረ፣ እቲ ሽዑ ዓቢ ዝነበረ ግን ኩሉ ይተረድኦ። ብቀጥታ የስ ኣብ ኢትዮጵያ ዝነበረ ሲስተም እውን ተቐይሩ እዩ፣ ብርግጽ ይርድኣኒ እዩ። ግን እቲ ምስ ኢትዮጵያ ዝተመስረተ ዝምድና ክትርእዮ ከለኻ ከምኡ ዓይነት ደማዊ ቃልሲ ዝነበረና ኣይመስልን እዩ ነይሩ። ስለዚ ቀልጢፉ ስዊች ኦፍ ገይሩ፣ እንታይ ሽሙ ገይሩ፣ 98 ኩነታት ምስ ተላዕለ ኩሉ እቲ ዝምድና ተኸዊሉ፣ ብዛዕባ ኢትዮጵያ ዝግበር ዝነበረ ጸርፊ፣ ብዛዕባ ኢትዮጵያ ንሰምዖ ዝነበርና ፕሮፓጋንዳ፣ ንኣሽቱ ዝነበርና ዓቢና ንስደት ምስ መጻና እውን ዓቢ ጽልዋ ገይሩልና እዩ። ምኽንያቱ ብዛዕባ ኢትዮጵያ ዝኾነ ጽቡቕ ነገር ኣይሰማዕናን። ኢሳያስ ኣብ ዝሓለፈ 20 ዓመት ንኢትዮጵያ ከፋፊልና ንርአ። ንወያነ ከምኡ ንኣምሓሩ ክንደይ ግዜ ብኣዝዩ ኣስካሕካሒ ቃላት ገይሩ ይንዕቆምን ይዝልፎምን ነይሩ እዩ። ሎሚ ኸ he is very genius, political genius እዩ። ሓፍ ኢሉ ምስኦም እንታይ ዓይነት ዝምድና ይሰርሕ ኣሎ። ንሕና እቶም ህዝቢ ኸ ብፍጹም ነቲ ናቱ ሞዴል ክንክተሎ ኣይንኽእልን ኢና። ኢሳያስ ምስ ወያነ ብርቱዕ ጽልኢ ከም ዘለዎ ርኢና። ቅድሚ ዓመት ኣቢሉ ምስ ደብረጽዮን ምስ ተራኸቡ ግን ሰላም ሰላም ተባሂሎም ብሓደ ከይዶም። ዋይ ዝኾነ ኤርትራዊ ምስ ትግራዋይ ሰላም ከይበሃል ግን ዝመሓለ መሊኡ እዩ በቲ ፕሮፓጋንዳ ዝተገበረ። ስለዚ ኣብ ፖለቲካ ቀዋሚ ጸላኢ ዝበሃል የለን። ሎሚ ጸላኢኻ ዘሎ ጽባሕ ቀንዲ መሻርኽትኻ ክኸውን ከም ዝኽእል ክትፈልጥ ኣለካ። ነዚ ዘይትፈልጥ ኣለኻ ኣብ ፖለቲካ ክትዋሳእ ኣይግባኣካን እዩ። ምኽንያቱ ምስ ኩሉ ብረብሓ ክትገራጮ ንቡር እዩ። ኣብ ፖለቲካ ከምኡ እዩ። ዲፕሎማሲ፣ ዲፕሎማስያዊ መፍትሕታት፣ ርክባት ዝበሃል ከምኡ እዩ። ኩሉ ግዜ ዘገራጩ፣ ዋላ ኣሜሪካ ራይዋ ኣሎ። ምስ ክንደይ ትሰሓሓብ እያ ብረብሓኣ። ኩለን ሃገራት ኤውሮጳ ኩሉ ግዜ ይሰሓሓባ እየን። ዋላ ኣብ ዩሮፒያን ዩኒየን ዘለዋ ሃገራት ክሳዕ ክንደይ ይሰሓሓባ እየን ፖለቲካ። ግን ነቲ ፍልልያተን እናኣጽበባ በቲ ንኽልቲኤን ከረብሕ ብዝኽእል መንገዲ ይኸዳ። ስለዚ ቀዋሚ ጸላኢ ዝበሃል የለን። ኣብ ቀዋሚ ጽልኢ ምንባር ኣየዕውተካን እያ ፖለቲካ። ስለዚ ኩሉ ግዜ ናይ ሎሚ ጸላኢኻ ጽባሕ መሻርኽትኻ ክኸውን ከም ዝኽእል ኣሚንካ ደረቕ ዝኾነ ጽልኢ ክትምስርት የብልካን። ኣብ ፖለቲካ እትዋሳእ፣ ብፍላይ እቶም ኣብ መርሕነት ናይ ፖለቲካ ክመጹ ዝደልዩ፣ ካልኦት እውን ኣብ ጸለውቲ ናይ ፖለቲካ ዘለዉ፣ ንቀዋሚ ጽልኢ ክንምህር የብልናን። ምኽንያቱ ጽባሕ ክቕየር ስለ ዝኽእል እቲ ኩሉ ንዛረቦ ዘለና። ካልኣይቲ ነጥቢ ክንርኢ ኢና። ንጸላኢኻ ጸላኢ እዩ፣ ኣብ ፖለቲካ መሓዛኻ መሻርኽትኻ እዩ ማለት እዩ። እንታይ ማለት እዩ እዚ? ጸላኢ ኣለካ ስኻ። ኩሉ ግዜ ጸላኢኻ ሓያል ተኾይኑ እንታይ ክትገብር ኣለካ? ድርዒ ክትገብር ኣለካ፣ ደገፍ ክትረክብ ክትክእል ኣለካ። እንታይ ኢኻ ትገብር? መጀመርያ ብመን ትጅምር? ነዚ ጸላኢ ናተይሲ መን እዮም ካልኦት ጸላእቲ ናቱ ኣብዚ ከባቢ ኢኻ ትብል። ምኽንያቱ ንዓኻ ደገፍ ዝኾኑኻ ክትደሊ ኢኻ። ንጸላኢኻ ክትገጥሞ ሓይሊ ክንድኡ እንተዘይብልካ፣ ምስኡ ንዕኡ ዝጸልእዎ ኣካላት ቀሪብካ ክትሰርሕ ክትብገስ ኣለካ። እንታይ ማለት እዩ እዚ ኣብ ፖለቲካ? ኩሉ ግዜ፣ እዚ ኣገይን ንሕና ከም ኣብቲ ደንበ ፍትሒ ዳይና ብዙሕ፣ ዝበዝሐ ሓፋሽ ብዙሓት ኣብቲ ደንበ ፍትሒ ዝፈልጥዎ ሓድሽ ነገር ኣይኮንኩን ዝዛረብ ዘለኹ። ዝበዝሐ ህዝብና ግን ዘየስተውዕለሉ ነገር እዩ። እንታይ ማለት እዩ ሕጂ? ኣብ ፖለቲካ ትማሊ ምሳኻ ጸላኢ ዝነበረ፣ ሎሚ ግን ንክልቴኻ ሓያል ጸላኢ እንተለካ፣ እሞ ንክልቴኻ ንረብሓኻ ክሃሲ ዝኽእል ጸላኢ እንተለካ፣ ሓቢርካ ክሰርሕ ንቡር እዩ። ከም ንቡር ክውሰድ ክኽእል ኣሎ። ሎሚ ኣሎ፣ ጽባሕ ክቕጽል እዩ እዚ። ስለዚ ኩሉ ግዜ ንጸላኢኻ ጸላኢ እዩ፣ ንዓኻ መሻርኽትኻ ክኸውን ተኽእሎ ኣለዎ፣ ተኽእሎ ኣለዎ። ንጸላኢኻ ጸላኢኡ ስለ ዝኾነ ጥራይ መሳርሕትኻ ማለት ኣይኮነን። ንዓኻ እውን ጸላእካ እንተኾነ ኸ፣ ረብሓታትካ እውን ዘይሕሉ እንተኾይኑ፣ ምስኡ ክትሻረኽ ኣይትኽእልን ኢኻ። ግን እቲ ጸላኢኻ፣ ንጸላኢኻ ጸላእቱ እቶም ካልኦት፣ ንሳቶም ናቶም ረብሓን ናትካ ረብሓን ዘይገራጮ እንድሕር ኮይኑ፣ ሓቢርካ ክትሰርሕ ይከኣል እዩ። ስለዚ ኩሉ ግዜ ቅድሚ ንጸላኢኻ ምግጣምካ፣ መን ይጸልኦ ነቲ ጸላእየይ ኢልካ ክትሓስብ ኣገዳሲ እዩ። ምኽንያቱ ምስኦም ተሻሪኽካ ሓይሊ ክትውስኽ ስለ ትኽእል ማለት እዩ። ደሓር ድማ ኩሉ ግዜ ድማ እንታይ ክንገብር ኣለና? ንረብሓኻ ከየግሃስካ ኢኻ ምስኣቶም ክሰርሕ ዘለካ። ምኽንያቱ ኣብዚኣ ከነስተውዕለላ ኣለና። ንጸላኢኻ ጸላኢኡ መሳርሕትኻ ወይ ከዓ መሻርኽትኻ ንብሎ ኣለና። እቶም ካልኦት እውን ይፈልጥዎ እዮም። ስለዚ ንዓኻ ክጥቀሙልካ እውን ይኽእሉ እዮም። ሕጂ ንሕና ከምዚ ከም እቶም ለውጢ ኣብ ኤርትራ ንደሊ ኦርጋናይዝድ ስለ ዘይኮና፣ እቶም ኦርጋናይዝድ ጸላእቲ፣ ነቲ ንኣብነት ኢሳያስ እዩ ንኹልና ጸላኢና ካብ ሃገርና ኣባሪርና ዘሎ ብንጹር። ህግደፍ ዝበሃል እውን ዳርጋ የለን ኣብዚ፣ ኢሳያስ እዩ። ስለዚ ኢሳያስ ተኾይኑ ጸላኢና፣ ኢሳያስ ዝጸላእዮም ካልኦት ሰባት ክህልዉ ይኽእሉ እዮም። እዞም ካልኦት ኣካላት ግን ንኢሳያስ ብኻልእ መንገዲ ይጸልዎ ክህልዉ ይኽእሉ እዮም። ንኢሳያስ ምጽልኦም ምስ ረብሓ ናትና ከይሰማማዕ ይኽእል እዩ። ስለዚ ከተገናዝብ ኣለካ። ንጸላእየይ ይጸልኦ ማለት ንዓኻ እውን ድሕሪኡ ከጥፍኣካ ዝደሊ እንድሕር ኮይኑ ከይከውን እውን ምስትውዓል የድልዮ እዩ። ንዕኡ ሓቢሩ ሓጊዝካዮ ነቲ ጸላኢ ምስ ኣጥፈየ ተመሊሱ ንዓኻ ከጥፍእ ፕላን ዘለዎ ከይከውን ጥንቃቐ ክትገብር ኣለካ። ኩሉ ዝግባእ ሓበራዊ ስራሕ ወይ ከዓ ውዕላት እውን ክህልወካ ይግባእ። ድሕሪኡ እንታይ ትመጽእ? ንጸላኢኻ ክትስዕሮ እንድሕር ኮይና፣ ንጸላኢኻ ክትስዕሮ እንተደሊኻ እንታይ ክትገብር ኣለካ? ፖለቲካ ከም ዝጽላእን ከም ዝንጸልን ከም ዝፍንፈንን ክትገብሮ ኣለካ። እንታይ ማለት እዩ እዚ? ጸላኢኻ ንኽትስዕሮ ክቐለልካ ተኾይኑ ብኻልኦት ክጽላእን ብኻልኦት ክንፍንፈንን ክንጽዕር ኣለና። ኣደርዋይስ ዋላ ሓንቲ ትርጉም ክህልዎ ኣይክእልን እዩ ንዓና። እንታይ ማለት እዩ እዚ ብኻልእ ኣዘራርባ? ኩሉ ብዲፕሎማሲ ንገብሮ ስራሕ ካልኦት ሓይልታት፣ ሓያላት ኣካላት ነቲ ጸላኢኻ ክጸልኦ ከም ዝኽእላ፣ ክጽላእ ከም ዘለዎ፣ ካብኦም ክርሕቕ ከም ዝግበርን ክትገብሮ ክትክእል ኣለካ። ብኣታቶም ዕድል ከም ዘይረክብ፣ ኣፍደገታቱ ከም ዝጸብብ ክትገብር ክትክእል ኣለካ። ካልእ እቲ ጽልኢ ብደገ ጥራይ ዘይኮነስ እቲ ጸላኢ ኣብ ውሽጢ እውን ከም ዝጽላእ ክትገብር ክትክእል ኣለካ። ኣብ ኔክስት ነጥቢ ናተይ ክርእያ እየ እዚኣ። እንታይ እዚኣ? ኣብዛ ሕጂ ኣብዚ ጸላኢኻ ከም ዝጽላእ ክንብል ከለና እንታይ ክትገብር ኣለካ? ኩሉ ግዜ ኣብቲ ውሽጢ ኣካላት ኣትዩ እቲ ጸላኢኻ ኣብ ውሽጡ ጸገም ከም ዝገብር ክትገብር ኣለካ። ንጸላኢ ብውግእ ጥራይ ዘይኮነስ ብውሽጣዊ ድኽመቱ ክፈርስ ከም ዝኽእል ክትኣምን ክትክእል ኣለካ። እታ ዝበለጸት ክንጥቀመላ ዘለና ድማ ጸላኢ ኣብ ውሽጡ ከም ዝባላዕ ምግባር። ከም ዝባላዕ ማለት ንሓድሕዱ ተኣልዩ ለውጢ ከምጽእ ከም ዝኽእል ክትገብር ምጽዓር። ኣብዚኣ ሕጂ ብግልጺ ክዛረብ። ንኣብነት ኣብዚ ሕጂ ዘሎ ኩነታት ሰራዊት ናይ ኤርትራ ኣድላይ ኣካል ኣይኮነን ዝብል ሰብ ኣሎ። ብዙሓት ሰባት እውን ኣለዉ። ሰራዊት ኤርትራ ዋላ ሓንቲ ክገብር ኣይክእልን እዩ ዝብል ኣሎ። ህግደፍ ኣብ ኤርትራ ዘሎ ኩሉ ኣካል ትርጉም የብሉን ዝብል ኣሎ። እንታይ ሒዝካ ዲኻ ለውጢ ከተምጽእ? እዚ ኣካይዳ እዚ ንኢሳያስ መሐየሊኡ እምበር መድከሚኡ ኣይኮነን። ስለዚ ኩሉ ግዜ ክንዲ እንታይ ዘጋጠመ ጌጋ የጋጥም፣ ሰራዊትን ህዝብን ናይ ኤርትራ ንክትሕዝ ተዘይፈቲንካ ኣብ ኤርትራ ለውጢ ከምጽእ ኢልካ ክትሓስብ እውን ኣይግባእን። ንመን ሒዝካ ኢኻ ለውጢ ከተምጽእ? ኣብ ኤውሮጳ ኮፍ ኢልካ፣ ኣብ ኣሜሪካ ኮፍ ኢልካ ለውጢ ከተምጽእ? ኣብ ሳሎን? ኖ። እንተሓመቐ እቲ ህዝቢ ኣብ ጎንኻ ዝኾነሉ ስራሕ ክትሰርሕ ኣለካ። እንተሓመቐ እቲ ሰራዊት ኩሉ እንተዘይኮነ ገለ ክፋል ጸግዒ ክትኮኖ ከም ትኽእል። እንድሕር ቀጻሊ ትጸርፎ ኮይንካ እንታይ ክገብር? ንሱ ኸዓ ክጸልኣካ እዩ። ንዓኻ ዝኸውን ዕድል ክህብ ኣይኮነን። ስለዚ ብዝተኻለና መጠን ነቲ ኣብ ኤርትራ ዘሎ ጸላኢ፣ ነቲ ጸላኢ ሓይሉ ከም ዝዳኽም ክንገብር ክንክእል ኣለና። እቲ ንሕና ንገብሮ ስራሕ ኣብዚ ሕጂ እቲ ጸላኢኻ ልክዕ ከም ናትካ ቴክኒክ እዩ ዝጥቀም። ኢሳያስ ንኣብነት ጽቡቕ ገይሩ እዩ ዝፈልጦ ዝዛረቦ ዘለኹ። መጺኡ ነቲ ደንበ ፍትሒ ድዩ ነቲ ንለውጢ ዝቃለስ ሰብ ኣብ ውሽጡ ሕንፍሽፍሽ ከም ዝኣትዎ ጽቡቕ ገይሩ እዩ ዝሰርሕ። He is genius in that። ንሕና ግን ነቲ ኣብ ኔው ከምኡ ክሰርሕ ዝኽእል ኣካል ብዝተፈላለየ መንገዲ እናጸረፍና እናዳኸምና ንኸይድ። ኢንፋክት ንሰራዊትና ክንድግፍ ኣለና፣ ሰራዊትና ጠጠው ክንብል ኣለና ምባል ካልእ ዝገብርዎ ኣጀንዳታት ምድጋፍ ዘይኮነ፣ ገለ ክፋል ናይቲ ሰራዊት ተወጺዑን ኣንጻር ድሌታቱን ይኸይድ ስለ ዘሎ፣ ኣለናልካ፣ ንሕና ኣብ ጎንኻ ኣለና ክትብሎ ከለኻ፣ ለውጢ ንኸምጽእ እውን ከተተባብዖ ትኽእል ኢኻ። ዝስራሕ ምስኦም ክሰርሕ ከም ትኽእል እውን ክኣምኑ ይኽእሉ እዮም። እንድሕሪ ብኣልባባ ንዑ ንኹሎም ትጸርፍን ትንዕቕን ተናሹን እንተኾይንካ፣ ንመን ሒዝካ ኢኻ ክትዕወት? ደሓር ድማ መሻርኽቲ ክትሕዝ ኣለካ ክንብል ከለና፣ ዝጠፍኡ መሻርኽቲ ዘይኮነስ ዝዕወቱ መሻርኽቲ ኢኻ ክትደሊ ዘለካ። ሓደ ካብቲ፣ ካብዚኣ ቶፒክ ናተይ ውፅእ፣ እዚኣ ቶፒክ ናተይ ንኤርትራውያን ጥራይ እንድያ ትምልከት። ሓደ ንኣብነት ኣብዚ ኩነታት ናይ ህወሓት ወይ ከዓ ህዝቢ ትግራይ ኣንጻር ዝተፈላለዩ ሓይልታት ዝገብሮ ዘሎ ሓደ ካብቲ ጌጋ ኣብቲ ቅድሚ ውግእ ዝነበረ ዲፕሎማስያዊ ስራሕ ስለ ዘይተሰርሐ እዩ። እንታይ ማለት እዩ? ኣብዚ ግዜ እዚ ንተጋሩ ዘእውየሎም ክሕግዞም ዝደሊ ኣካል ይረአ የለን። ስለዚ ውግእ ኣብ ንዓኻ ዝጥዕመካ ግዜ ኢኻ ክትገብሮ ዘለካ። የስ፣ ክወረካ ክእል እዩ፣ ካልእ ሓይሊ ይፈልጥ እየ፣ ግን ብዝተፈላለየ መንገዲ ዲለይ ክትፈጥር ክትክእል ኣለካ። ስለዚ እዚ ዝግበር ዘሎ ኩነታት ካብኡ፣ ብመጀመርያ ናይ ወትሩ መርገፂ ብሰላም ተዛዚሙ ኢትዮጵያ ጉዳያ ናብ ሰላም ክምለስ እዩ ናተይ ትምኒትን ጸሎትን። እሱ ኢትዮጵያውያን ግን ነብሶም ዝኸኣሉ እዮም፣ ንዓና ይጸልወና ማለት ኣይኮነን፣ ግን ካባና ንሶም ኣጸቢቖም ይልብሙ ሃገር ኣለዉ። ንሕና ኢና ኣብ ፈቐዱ ፋሕፋሕ ኢልና ዘለና። ስለዚ ብዛዕባ ኢትዮጵያ ኤክስፐርትስ ክንከውን ኣይንኽእልን ኢና፣ ንሳቶም ካባና ስለ ዝሕሹ ኣብ ናቶም፣ ኣብ ናይ ሃገሮም ጉዳይ ማለት እዩ። ሶ ሕጂ እንታይ ማለት እዩ? ንሕና ንጸላኢና ከነዳኽሞ ኣብ ውሽጢ ሓይሉ ክደክም እንተኾይኑ፣ ገለ ክፋል ናይቲ ሕብረተሰብ ኣብኡ ዘሎ ንዕኡ ክንሕዝ ክንክእል ኣለና። ኣሕዋትና ክንሕዝ ክንክእል ኣለና። ብኣልባባ ንኹሉ ጀነራል ጌርካ ምጽራፍ ግን ወላ ሓደ ፖለቲካዊ ሓይሊ ኣይህበካን እዩ። ንክትዕወት ድማ ንጸላኢኻ እዩ ሓይሊ ዝቦ። ንኻልኦት ትጸርፍ ተኾይንካ እንታይ ክገብር እዩ? ካልኦት ሓይልታት ክእከቡ እዮም፣ ኣንጻርካ ክእከቡ እዮም ማለት እዩ። ስለዚ ኣብ ፖለቲካ ድማ ጸላእቲ ከተብዝሕ የብልካን፣ ፈተውቲ ኢኻ ከተብዝሕ ዘለካ። እዚኣ ፍለጥዋ። ጸላእቲ ዘይኮነስ ፈተውቲ። ቃል እቲ ጅግና ኤርትራዊ ቢተወደ እንታይ እያ ትብል? ብቁዕ መርሕነት ዝበሃል እንታይ እዩ? ፈተውቲ ዘብዝሕ፣ ደገፍቲ ዘብዝሕ፣ ድንጋጼታት ዘምጽእ እምበር ጸላእትን ንጽንተትካ ዝምነዩ ምብዛሕን ኣይኮነን። ስለዚ ኣብዚኣ እውን ኣስተውዒልና ክንከይድ የተሓሳስብ። ናይ መወዳእታ ፖለቲካ ናይ ረብሓ ጌም እዩ። ፖለቲካ ብኻልእ ኣዘራርባ ናይ ረብሓ ጌም እዩ። ረብሓ ካልኦት ሰባት ክሕግዙኻ እንተኾይኖም ረብሓ ክህልዎም ኣሎ። ገለ ረብሓ ናይ ግድን እዩ ክህልዎም። ኣሜሪካ፣ ኤውሮጳ ካልእ ክሕግዙኻ እንተኾይኖም they must have an interest። ረብሓ እንተዘይብሎም እንታይ እዮም ዝገብሩ? ሃሉ ኣይተሃሉ ይግድሶምኒ። ንኣብነት ቀላል ኣብነት ፈለስጤን ንውሰድ። ፈለስጤን ኩሉ መሰላቶም ተጋሂሱ እዩ ኣብዚ ዓለም። ስለምንታይ ግን ብዙሕ ዘይክሕግዞም? ብዙሓት ሃገራት ካብ እስራኤል ብዙሕ ረብሓ ኣለወን፣ ካብ ፈለስጤን ግን ረብሓ የብለን። ስለዚ ረብሓ ክትህብ ክትክእል ኣለካ፣ ሓገዝ ክትረክብ ተኾይንካ፣ ደገፍ ክትረክብ ተኾይንካ። ረብሓ ማለት ነታ ሃገርካ ክትሸይጥ ኣለካ ማለት ኣይኮነን። ፖለቲካዊ ጽልዋ ወይ ከዓ ዝኾነ ንሳቶም ክረኽባሉ ዝኽእል ስታቢሊቲ ብምፍጣር ካልእ ነገራት ኔጎሽየት ክትገብር ትኽእል ኢኻ። ነታ ሃገር ቆሪስካ ምሃብ ማለት ኣይኮነን ረብሓ። ንሳቶም እውን ከምኡ ኣይኮኑን ዝጽበዩ ካባኻ። እዚ ዝተፈላለየ ዓይነት ዲፕሎማሲ፣ ናይ ቢዝነስ፣ ንኣብነት ገለ እተን ዓበይቲ ሃገራት ዝህባ ረብሓ ዝህብወን ነቲ ሃገራት ናይ ዕዳጋ ረብሓ፣ ኣብዚ ዓዲ ረብሓ ክገብራ ከም ዝኽእላ እዚ ሓደ ዓቢ ሌቨረጅ እዩ ምስ ካልኦት ሃገራት ድል ክትገብር ከለኻ። ኢትዮጵያ ከም ሃገር ንኣብነት ንምዕራባዊ ዓለም ብጣዕሚ እያ ተገድሶም። ምኽንያቱ ዓባይ ሃገር እያ። 100 ሚልዮን ህዝቢ ኣለዋ። ዓቢ ዕዳጋ እዩ እዚ። ስለዚ ብቐሊሉ ትረአ ሃገር ኣይኮነትን። ስለዚ ኩሉ ግዜ ንሕና ድማ ከም ንእሽተይ ሃገር ግን ስትራቴጂክ ሎኬሽን ኣለና። ስለዚ ክንጥቀመሉ ኣለና። ሓንቲ ንብል ኢና፣ ምስ ዝኾነ ገለ ትብል ድሕሪ ኮይንካ ዝኾነ ሰብ ካይግደሰልካን እዩ፣ እቲ ዘለካ እውን ክትከስሮ ትኽእል ኢኻ። ስለዚ ፖለቲካ ናይ ረብሓ ጌም ምዃኑ ፈሊጥና ረብሓና ክንሕሉ ናይ ካልኦት ኣብቲ ከባቢና እንታይ ዓይነት ረብሓ ክህልዎም ይኽእል ኢልና ምሳቶም ሽርክነት ጌርካ ምስራሕ ኣገዳሲ ይኸውን ማለት እዩ። ስለዚ እዛ ሓጻር ቪድዮ ኣብ ፖለቲካ ዘለና ርድኢት፣ ዘለና ኩሉ ግዜ ዘለና ኣተሓሳስባ ከነስፍሖ ከም ዘለና፣ ከም ግለሰባት ምስ ሰባት ዘለና ርክብ ፖለቲካ ብኸመይ ንግበሮ። That's why ድማ ብቐሊሉ ብንእሽተይ ምስ ዝፍለ ምሳና ዓቢ ጸገም ክንፈጥር ንፍትን። ስለዚ ንቅሕ ኢልና ብስለት ዘለዎ፣ ሎሚ ልዕሊ ማንም ግዜ ብስለት ናትና ስለ ዝድለ ዘሎ ከም ሕብረተሰብ፣ ግለሰባት ዘይኮነስ ከም ሕብረተሰብ ብስል ኢልና ጉዳይና ብዕቱብ ክንርእን ምስ ኩሉ ክሕግዘና ዝኽእል መሻርኽቲ ሓቢርና ክንሰርሕ ቅሩብነት ክንገብር፣ ኣብ ኩለን እተን ዝበልናየን ድማ በብዓቕምና ከነተግብረን የተሓሳስብ። እዛ ቪድዮ ምናልባት ብናተይ ርእይቶ እያ፣ ካብኡ ንላዕሊ ትውስኽዎ ክህሉ ከም ዝኽእል ይፈልጥ እየ። ኣብ ኮሜንት ክጽበየኩም እየ ናትኩም ርእይቶ፣ ንኻልኦት ክምህር ስለ ዝኽእል። ካብ ኮሜንት ዝመሃሩ ብዙሓት ስለ ዝኾኑ፣ ከምኡ ድማ ንስኻትኩም ነቐፌታ እንተለኩም እውን ብእሩም መንገዲ ኣብ ታሕቲ ክጽበየኩም እየ እናበልኩ እዛ ሓጻር ቪድዮ ኣብዚ ክዛዝም እየ። ተፈቲኹማ ላይክ ሃብዋ፣ ምናልባት ንኻልኦት ክሕግዝ እዩ እንተኢልኩሞ ሼር ክትገብርዎ ትኽእሉ እናበልኩ ናይ ሎሚ ሓጻር መልእኽተይ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።